ሰባት ቁጽሪ ክንድዚ ብጣዕሚ እየ ዝፈትዋ። እዛ ቁጽሪ እዚኣ ምስ ህይወተይ ፍሉይ ምትእስሳር ኣለዋ። እዛ ቁጽሪ እዚኣ ዘይትብርሃኒ፣ እዛ ቁጽሪ እዚኣ ኩሉ ግዜ ጸገም እያ ተምጻለይ እናበሉ ንቁጽርታት ዝተፈላለዩ ትርጉማት ከልብስዎም ንሰምዕ ዶ? መብዛሕትና ሰባት እንፈትዎም ቁጽርታት ምስ ዕለተ ልደትና ወይ ምስ ጽቡቕ ኣጋጣሚታት ኢና ነተኣሳስሮም። ንዝኾነ ሰብ እትፈትዋን እትጸልኣን ቁጽሪ ክንደያ ኢልካ ምስ እትሓቶ፣ ዝተፈላለዩ መልስታት እዩ ዝወሃበካ። ካብቲ ዝወሃበካ መልሲ ብሚእታዊት እንተርኢኻዮ ግን፣ ዝበዝሕ ሰብ ቁጽሪ 7 ክፈቱ እንከሎ፣ ቁጽሪ 13 ከኣ ዝያዳ ተጸላኢት ቁጽሪ ኮይና ንረኽባ። ክቡራትን ክቡራን ተኸታተልቲ ትሕዝቶታት ኤሪዛራ ቴክ፣ ንሎሚ እምበኣር ነዘን ክልተ ጫፋት ዝኾና ቁጽርታት፣ ማለት 13ን 7ን፣ ምስ ርድኢት ሰባት ዘለወን ምትእስሳር፣ ቁጽሪ 7 ብኸመይ እያ ተፈታዊት ቁጽሪ ክትከውን ክኢላ፣ ቁጽሪ 13 ኸ ስለምንታይ እያ ትጽላእ ኣብ ዝብል ኩርናዕ ንዝረኸብናዮ ሓቅታት ብምትእስሳር ከነቕርበልኩም ኢና። ብሓፈሽኡ ነዘን ቁጽርታት ዝተፈላለየ ድሕረ ባይታ ዘለዎም ዝተፈላለዩ ሕብረተሰባት ነናቶም መግለጺታት ሂቦመን ንረኽቦም። ኣብ ዓለምና ብዛዕባ ቁጽርታት ኣምልኾን ናብ ማሪት ገጹ ዝኸደ ብዙሕ እምነታትን እዩ ዘሎ። ንኣብነት፣ ኤውሮጳውያን ንቁጽሪ 13 ከም ሕማቕ ፋል እዮም ዝቖጽርዋ። መሰረት ናይዚ ድማ ኣብ እምነት ክርስትና ኣብ ዕለተ ሓሙስ፣ ማለት ሓሙስ ጽግቦ፣ ኢየሱስ ክርስቶስ ንሃዋርያቱ ናይ ድራር እንግዶት ኣብ ዝገበረሉ ግዜ፣ ቁጽሪ እቶም ዕዱማት 13 ስለ ዝነበረ እዩ። ካብዚኦም ሓደ ብክሕደት ንኢየሱስ ክርስቶስ ኣብ ኢድ ጸላእቱ ስለ ዘውደቐ፣ ኣብ ዝኾነ ቁጽሪ 13 ሓደ ከሓዲ ኣይሰኣንን ዝብል እምነት እዩ ዘለዎም። ስለ ዝኾነ ንቁጽሪ 13 ከም ከሓዲት ቁጽሪ ይወስድዋ። ብሰንኪ እዚ መበገሲ እዚ ኣብ ሓደ ሓደ ዓበይቲ ሆቴላት ኣብ ክፍሊ ቁጽሪ 13 ኣትዩ ዝድቅስ ተገልጋሊ ስለ ዘይረኽቡ፣ ቁጽሪ 13 ዝሕላገታ ክፍሊ ንኣገልግሎት ኣይቅርቡን እዮም። ካብ ቁጽሪ 12 ናብ ቁጽሪ 14 ይሰግሩ። ኣብ ገለ ዓበይቲ ህንጻታት እውን መበል 13 ደርቢ ኣይንረክብን ኢና። መበል 12 ደርቢ ኢልካ መበል 14 ደርቢ ኢኻ ትበጽሕ። ሕማቕ ፋል ቁጽሪ 13 ምስ ብዙሕ ኣጋጣሚታት ተኣሳሲሩ ይጽዋዕ እዩ። ዋንነት ኣሜሪካ ዝኾነት መንኮርኮር ጠፈር ኣፖሎ 13 ምስቶም ምስኣ ዝነበሩ ሊቃውንቲ፣ ማለት ተመራመርቲ ጠፈር፣ ድሕሪ ምቅጻላ፣ እቶም ነዚ ማሪታዊ እምነት ዝኽተሉ ሰባት ብቐደሙ ብስም 13 መንኮርኮር መልኣኽ ጌጋ እዩ ዶ ይበልናን ክብሉ ተሰሚዖም እዮም። ቁጽሪ 13 ምልክት ሕማቕ ፋል ከም ዝኾነት ብግብሪ ተራእዩ ብምባል ከኣ ዝኾነ ነገር ብስምታ ቁጽሪ ከይስየም ኣጠንቂቖም። ተመራመርቲ ንቁጽሪ 13 ብትሪስካይደካፎብያ ዝብል ፍርሒ እዮም ዝገልጽዋ። ኣብ ሓንቲ ወርሒ ዓርቢ መዓልቲ ዕለት 13 ምስ እትኸውን ተጸላኢት ወርሒ ከም ዝኾነት ዝገልጹ እውን ኣለዉ። ኣብ ዓመት 2017 ክልተ ዓርቢ ዕለት 13 ውዒለን። ኣብ 2018 ወርሒ 4ን ወርሒ 7ን፣ ኣብ ዓመት 2019 ማለት ዝሓለፈ ዓመት ድማ ወርሓት መስከረምን ታሕሳስን ዕለት 13 ዓርቢ መዓልቲ ውዒለን። ኣብዛ ዘለናዮ ዓመት ድማ ወርሒ መጋቢትን ወርሒ ሕዳርን ዕለት 13 ዓርቢ መዓልቲ ክትውዕል እያ። ብዙሓት ሰባት ኣብዘን ዕለታት ከም ካልኦት መዓልታት ሕጉስ ኮንካ ክትውዕል ዘሎ ተኽእሎ ጸቢብ ምዃኑ እዮም ዝዛረቡ። እቲ ዘገርም፣ 10 ሚእታዊት ካብ ህዝቢ ኣሜሪካ ንቁጽሪ 13 ከም ዝፈርሕዋ ብመጽናዕቲ ተረጋጊጹ እዩ። ብፍላይ እታ ዕለት ዓርቢ ምስ እትኸውን ፍርሖም ካብ መጠን ንላዕሊ እዩ ዝውስኽ። ኣብ ዓርቢ ዕለት 13 ዝኾነ ሕማቕ ሓደጋ ከየጋጥሞም ይፈርሑን ይጥንቀቑን። እረ ገለገለ እውን ካብ ገዛ ከይወጹ ይውዕሉ። እታ መዓልቲ ቀልጢፋ ክትሓልፈሎም ድማ ይምነዩ። ስም ሓደ ሰብ ብ13 ፊደላት ዝቖመ ምስ ዝኸውን፣ እቲ ሰብ ዝተረግመ ኢሎም ዝኣምኑ ሕብረተሰባት ኣብቲ ምዕቡል ዓለም ምህላዎም ድማ እቲ ዘገርም ነገር እዩ። ንኣብነት፣ ቻርለስ ማንሶን፣ ጃክ ዘ ሪፐር፣ ጂፈሪ ዳህመር፣ ቲዮዶረ ባንዲ፣ ኣልበርት ደሳልቮን ኣዶልፍ ሂትለርን እንተርኢናዮም፣ ኣስማቶም ብ13 ፊደላት ዝቖመ እዩ። እዞም ዝተጠቕሱ ሰባት ኣብ ታሪኽ ዓለምና ብጭካንኦም ክሳብ ሕጂ ተዘከርቲ እዮም። ደቂ ሰባት ድማ እዞም ሰባት እዚኦም ሕልፊ ካልኦት ጨካናትን ኣረሜናውያንን ክኾኑ ዝኸኣሉ ቁጽሪ ፊደላት ኣስማቶም 13 ስለ ዝኾነ እዩ በሃልቲ እዮም። ብኣንጻሩ ገለ ኣትሌታት ብዘይ ዝኾነ ፍርሒ ቁጽሪ 13 ለቢሶም ክጻወቱ ይረኣዩ እዮም። ንኣብነት ከም ዊልቲ ካምበርላይን፣ ኣሌክስ ሮድሪጎዝ፣ ፔቨል ዳሲኩስን ሚካኤል ባላክን ቁጽሪ 13 ማልያ እዮም ዝለብሱ ነይሮም። እንተኾነ እዛ ቁጽሪ እዚኣ ኣኣብ ዓውዶም ዓወታት ካብ ምዕታር ኣይዓንቀጸቶምን። ድምፃዊት ቴይለር ስዊፍት ብዕለት 13 እያ ተወሊዳ። እታ ቀዳመይቲ ደርፋ ድማ ንውሓታ 13 ደቂቕ ነይሩ። ብተወሳኺ እውን እታ ቀዳመይቲ ኣልቡማ ን13 ሰሙናት ንሰንጠረዥ ብሉጻት ደርፍታት ክትዕብልል እንከላ፣ በታ ደርፊ ሽልማት ኣብ ዝወሰደትሉ እዋን ናይ ኣጋጣሚ ነገር ኣብ መስመር 13 እያ ኮፍ ኢላ ነይራ። እታ ደራፊት ድማ ነዚ ሓቂ እዚ ኣብ ግምት ብምእታው ዝበዝሐ ሰብ ንቁጽሪ 13 ይጸልኣ እዩ፣ ንዓይ ግን መባልዕተያ ክትብል ተዛሪባ። ከምቲ ኣቐዲሙ ዝተገልጸ ቁጽሪ 13 እታ ዝያዳ ተጸላኢት ቁጽሪ ክትከውን እንከላ፣ ብኣንጻሩ ድማ ቁጽሪ 7 እታ ዝያዳ ተፈታዊት ቁጽሪ እያ። እዛ ቁጽሪ ግን ስለምንታይ እያ ሕልፊ ካልኦት ቁጽርታት ተመራጺትን ተፈታዊትን ክትከውን ክኢላ ንዝብል ሕቶ ግን መልሱ እዚ ዝስዕብ እዩ። ኣብ ዝሓለፈ ዓመታት ን30,000 ሰባት ካብ 10 ንታሕቲ እትፈትዋ ቁጽሪ ምረጹ ምስ ተባህሉ፣ ዳርጋ ኩላቶም ቁጽሪ 7 እዮም መሪጾም። ብዘይ ናይ ቁጽሪ ገደብ ዝኾነ ቁጽሪ ምረጹ ምስ ተባህሉ ድማ እቶም 10 ሚእታዊት ቁጽሪ 7 መሪጾም። በዚ ዝተገብረ መጽናዕቲ መሰረት ከኣ ቁጽሪ 7 እታ ዝያዳ ተፈታዊት ቁጽሪ ምዃና ኣየካትዕን። ኣብ 2008 ሚግሎረ ኖቫራ ዲተጎሮ ዝተባህሉ ሰባት ብዝገበርዎ መጽናዕቲ፣ ሓንጎልና ኣብ ምዝካርን ምርሳዕን ካብ ሰብ ናብ ሰብ ዝፈላለ እኳ እንተኾነ፣ ምስ ቁጽሪ 7 ዝተተሓሓዘ ዝኾነ ነገር ግን ክርሳዕ ዘለዎ ተኽእሎ ጸቢብ ምዃኑ ይገልጹ። እዚ ዝኾነሉ ምኽንያት ከኣ ንቁጽሪ 7 ከም ምልክት ጽቡቕ ፋል ስለ ንወስዳ እዩ ይብሉ እቶም መጽናዕቲ ዝገበሩ። ብዙሓት ሰባት ነዛ ቁጽሪ ምስ ኣብ ከባቢኦም ዘሎ ነገራት ብምትሕሓዝ ዝተፈላለዩ መግለጺታት ክህብዋ ይስምዑ። ንኣብነት እዛ ንነብረላ ዘለና ዓለም ኣብ ሸውዓተ ክፍለ ዓለማት ዝተመቓቐለት እያ። እዚ ኸኣ ጽባቐ ቁጽሪ 7 እዩ ዘርእየካ በሃልቲ እዮም። መኣስ እዚ ጥራይ? ኣብ ቀስተ ደመና ዘለዉ ሕብርታት ቁጽሮም 7 እዩ። መልክዕ፣ ጽባቐን ሕብሪ ቀስተ ደመናን ድማ ኩልና ንፈልጦ እዩ። ኣብ ቀስተ ደመና ዝርከቡ ሸውዓተ ሕብርታት እቶም ኣገደስትን ሰባት ብብዝሒ ዝጥቀሙሎምን እዮም። ካብ ኩለን ቁጽርታት ንቁጽሪ 7 ዝያዳ ተፈታዊት ቁጽሪ ንኽትከውን ዘኽኣልዋ ድማ እዞም ተፈተውቲ ሕብርታት እዮም ብምባል ይዛረቡ። ኣብዚ እዋን እዚ ብጥንታውነቶም ኣደነቕቲ ነገራት ተባሂሎም ዝጽውዑ ሸውዓተ እዮም። እዞም ሸውዓተ ኣደነቕቲ ህንጻታት ፒራሚድ ጊዛ፣ ዝተጠንጠለ ጆራጅን ባቢሎን፣ ሓወልቲ ስዩስ ኣብ ኦሎምፒያ፣ ቤተ መቕደስ ኣርተሚስ ኣብ ኤፋሱስ፣ ኣዳራሽ ሬሳ ሃሊካርናሱስ፣ ዓቢ ሓወልቲ ሮደስን ግንቢ ብርሃን ኣሌክሳንድራን እዮም። እዞም ዝጠቐስናዮም ናይ ዓለምና ኣገረምቲ ህንጻታት ምስ ተፈታዊት ቁጽሪ 7 ዘለዎም ምትእስሳር ኣዝዩ ዓቢ እዩ። ኣብ ሰሙን ሸውዓተ መዓልቲ ኣለዋ። ካብዘን ሸውዓተ መዓልታት እታ ሻብዐይቲ መዓልቲ ናይ ሓጎስን ዕረፍትን መዓልቲ እያ ኢሎም ዝጽውዕዋ ሕብረተሰባት ብዙሓት እዮም። እቲ ንህዝቢ መላእ ዓለም ኣብ ሓደ ጽላል ዘጽልል ሙዚቃ እውን ሸውዓተ ቅናታት እዩ ዘለዎ። ኣብ ዓለምና እተን ብኢንዱስትሪ ዝማዕበላ ሃገራት ሸውዓተ እየን፣ ብG7 ድማ ይፍለጣ። መዓስ እዚ ጥራይ? ብስም ሸውዓተ ዓርሞሽሽ ማለት ዘ ሰቨን ጃንት ዝፍለጣ ናይ ነዳዲ ካምፓኒታት እውን ኣለዋ ንብለኩም። በሉኸ ንስኻትኩም ክቡራት ተኸታተልትና ብዛዕባ እዘን ቁጽርታት እትፈልጥዎ ወይ እትብልዎ ርእይቶ እንተለኩም ወስ ኣቡሉልና እምበር።